سلام كبرات عزبتي RBL TV Entertainment كم يالهم نلوم بقر أقدر تزبلكو أرستي بفلاي نيجيرمان مالتيو أبز حجوان بزعبا أفتي سفيح زخونة أرستي أما أكن زينا تاجشاو يزربالو مالتيو سلازي بزعبا زي تبس أبزي نوي حامتات كم أرستي أبجرمان كوينهم نعزبهم صنيحنا أبز حجوان دما بالتعمي بمن سياتنا جيرمان نكون بستفلا ليوشم كره بخوي لميم تفرحت نخونكم مصنيحهم لعلي 4 عمد زخون مالتيو منجس جيرمان كم طرطرات ጉዳይ كغبرم صنيحو ابز حجوان ግን አገልግሎት ለያ ውሽጥ ሀገር ናይ ጀርመን ቤት ጽሕፈት ፌደራል ሓለዋ ቁዋም ናይ ጀርመን ብዘራጎጾ እቲ ዓብሽም ክቦም ክኢሎ ንሱ ድማ ብርግጽ የመናዊ አኽራሪ ዝብል ስም ክቦም ክኢሉሎ ስለዚ ብዛዕብኡ ድማ ከምዚ ረሽት ኤክስትሪሚስቲክ ዝብል ማለትዩ ክቦም ክኢሎ ክሳብ ሕጂ ግን ከም ጡርጡራት ጉዳያት ክባሃል ይጸንሑ ማለትዩ እዚኣቶም ነዊሕ ዓመታት ከም ክካተሎም ጽንሑ ማለትዩ ማለት ሰብኣው መሰል ዘይ ምኽባር ስደተኛት ንኣብነት ወላ ሓደ ስደተኛ ወላ ጀርመን ወረቀት ዘሎ ኮይኑ ከም ካልኣይ ክላስ ይሓስቦ ነይሮም ማለትዩ እቲ አርቲክል 1 ዝበሃል ጉሩን ገዛትስ ድማ ከም ዘፍረስዎ ማለት እቲ መንግስት ጀርመን አራጊጽሎ ማለት እቲ ኩሉ ንፈልጦ ኣብ ጀርመን መጀመርታ ሶብልኻ ድሓር ውሽጣዊ ጉዳያት ኩት ኣክተርናበሉ ይመጹ ቀስናበሉ ድማ እቲ መራገጺ ምስረኸቡ ኦፊሻሊ ይገብሮ ማለት እዩ ስለዚ ብዙሕ ጽፋት ኣሎ ንስኹም በበልኩም ብምንታይ መልክዕ ግን ኣብዝ ደረጃ እዚ በጽሕም ኣለው ክንሕብር እንተኾይና በዚ ናይ ቀንዲ ናይ ኣብሽቡም ወራቃት nazርግሑ ካብ ትእዛዝ ናይ ጀርመን ወጻኢ ክኸዱ ምስ ጀመሩ ኣብ ጥመተ ከኣቱ ክኢሎም ብድሕሩ ድማ እቲ ሓቂ መልሲ እቲ አገልግሎት ስለያ ውሽጣ ሀገር ክህብ ክኢሉሎ ማለት እዩ ስለዚ እቲ ቀንዲ አርእስቲ ኮይኑ ዘሎ ብርግጽ የመናዊ አኽራሪ እዩ ብዝብል መልሲ ክወሃቦም ክኢሉሎ ከምኡ ድማ ብሕጂ ኣብ ሰሙናት ዝመጽእ ሰሙናት ክረአ ዝከኣል ጻውዒት እገዳ AfD እንዳበሉ ኣብቲ ቡንደስታግ ነናቶም ሓሳብ የልዕሉለው ከምኡ ድማ AfD ዲሞክራሲ ዘዓበየ ስግኣት እዩ ብምባል ድማ ክመርስቲ ኮይኖም ኣለው ማለት እዩ ስለዚ እቲ ቀንዲ አርእስቲ ኮይኑ ዘሎ AfD ብርግጽ የመናዊ አኽራሪ እዩ ብዝብል ከምኡ ድማ እንታይ ጸገማት ክመጽኦም ክእል እቶም ሰራሕተኛታት ንባዕሎም ኣብቲ AfD ዘለው ሚትግሊድ ወይ ድማ ኣባላት ዘለው እንታይ ጸገም ከጋጥሞም ክእል ከምኡ ድማ ከመይ ክኸይድ ዝብል ብዙሕ ጽሕፈት ኣሎ ቀሲለ ከምበልኩም ከም ፕሮፌሽናል ጌራ ከምበልኩም አይክልነ ምክንያቱ ኣጋጣሚ ስራሕ ሓምሴ ደኺመ ሕጂ ቀሲለ ከምበልኩም ማለት ክብራት ተዓዘብቲ እንታይ ዝብል ዘሎ መጀመርታ እቲ ሓድሽ ምደባ እንታይ ማለት እዩ ማለት ከም ምደባ ክላሲፊኬሽን ይምህቦም ዘለው ስለዚ እቲ ሓድሽ ምደባ እንታይ ማለት እዩ ሳዕቤኑ እንታይ እዩ ቀዳማይ ነጥብ ማለት እዩ AfD ብርግጽ የመናዊ አኽራሪ እዩ ይብልዎ ማለት እዩ እዚ ኣብ ቡንደስታግ ንዝግበር ስራሕ እንታይ እዩ ከጋጥም ኣባላት AfD ዝኾኑ አገልግልቲ መንግስቲ ሳዕቤን ኣለዎ ድዩ ሕጂ በኸመዩ ክዕዘብ ዝኽእል ክፍሊ ሕጊ AfD ንቐንዲ ሕቶታት ማለት ክፍሊ ሕጊ ARD ንቐንዲ ሕቶታት ይመልሳሉ ማለት እዩ እቶም AfD እቶም ARD ማዕከን ዜና ታገሻው ዘውጽኡ ሓበሬታ እዩ ስለዚ ኩሉ ተጸብጻብ ከምበልኩም ሻሂ ወይ ቡና ሰተኹም ድማ ተኻተሉኒ ቤት ጽሕፈት ፌደራል ሓለዋ ቁዋም አገልግሎት ስለያ ውሽጥ ሀገር ጀርመን እዩ እቲ ቀንዲ ነጥቢ እዞም ቤት ጽሕፈት ፌደራል ሓለዋ ቁዋም አገልግሎት ስለያ ውሽጥ ሀገር ነቲ ጉዳይ መስኣተውዎ ብልክዕ ድማ ነዊሕ ዓመት ወሲዱሎም ልዕሊ 4 ዓመት ማለት እዩ ነዚ ጉዳይ ዝክፈልጥዎም ክኢሎም ማለት እዩ ምክንያቱ ብዙሕ ጸገማት ክገብሩ ስለዝኽኣሉ ማለት እዩ ቀጺሉ ዕማም ናይ ፌደራል ክልል ሕገ መንግስታዊ ሓለዋ ትካላት ሓበሬታ ምእካብን ምግምጋምን ብፍላይ ድማ ጭቡጥ ውልቃውን ሓበሬታ ዜናን ሰነዳትን እዩ እዚ ንገለ ካብቲ አንጻር ነጻ ዲሞክራሲያዊ መሰረታዊ ስርዓት ዘቕንዐ ጻዕርታት ዘጠቃለለ እዩ ንኣብነት አንጻር ዲሞክራሲ AfD አንጻር ዲሞክራሲ ከም ዝኸዱ ተዓዝብና ይምና ልዕሊ ሕግን ሰብኣዊ ክብርን አንጻር ስደተኛ ዝግበሩ ግፍዕን ካልእን ማለት እዩ بتجبر بقندو بزعبة مكتتال يمناويان آخرتي ጸገማውያን አኽረርትን እስላማዊን ነጥፈታትዩ
ውድባት ወይ ክፍላት ሓደ ውድቡን ንኸምዚ ዝበለ ጻዕሪ ክውክሎ ይኽእል እዮም ስለዚ እዚ ሁሉ ዝረኣይዎ መንግስቲ ጀርመን ማለት እዩ ማለት ዝተፈላለዩ ኣካል ውድባት ኣለዎ ኣብ ጀርመን ስለዚ ኣብቲ ቡንደስታግ ጥራይ ዘይኮኑ ንኣብነት ቡንደስቨርፋሱን ገሪሽት ከምኡውን ዝተፈላለዩ ነዚ ኩነታት ዝቋፀርዎ ማለት እዩ ኣብ መወዳእታ ነዚ ሬሽት ኤክስትሪሚስቲክ ዝብል ሽም ሂቦም ማለት እዩ ሕጂ እቲ ቀንዲ ፖይንት ማለት እዩ ብኸመይ ተራጊጹ እዚኦም የመናዊ ክሳይ ክብሎም ዝኽኣሉሲ ብኸመይ ተራጊጹ ዝተራገጸ ኣኽራሪ ዝብል መደባ እንታይ ማለት እዩ እዚ ሕጂ ዓብ ነጥቢ እዩ ቤት ጽሕፈት ሓለዋ ሕጊ መንግስቲ ፌደራል ጸረ ሕጊ መንግስታዊ ስራሕቲ ከካይዱ ዝኽእሉ ጉዳያት ኣብ 3 ምድብ ይምድቦም ቀዳማይ ምድብ ፈተና ጉዳይ ኣብ ቤት ጽሕፈት ሓለዋ ሕጊ መንግስቲ ኣብ ዝካየድ ኣሳራሓ ምርማሪ ኬስ ምፍጣር ቀዳማይ ስጉምቲ እዩ ብቐሊሉ ንምግላጽ እዝን ሓደ ትዕዝብቲ እኹል መርትዖ እንተሃልዩ ንምፍላጥ መባታዊ ምፍታሽ የጠቓልል ኣብዚ ደረጃ እዚ ቤት ጽሕፈት ሓለዋ ቅዋም ካብ ብግልጺ ካብ ዝረኸብዎ ምንጭታት ጥራዩ ሓበሬታ ክእክብ ዝኽእል ንኣብነት ጽሑፋት ጋዜጣታት ጸብጸባት ቴሌቪዥን ወይ ህላዊ ኢንተርኔት ግን ከዓ ህዝባዊ መገለጺታት ብእቶም ዝምልከቶም ሰባት ሕግታት ማሕበር ወይ ወደባት ሰልፍውን ንኣብነት ከምቲ ተዓዘብናዮ ኣብ ማሕበራዊ ሚድያ ዝነጥፉ ኣፍዲ ኩሉ ነገር ንኣብነት እዚ ናይ ጌጋ ዝኾነ ሓበሬታ ስደተኛታት ክንጥሩዞም ኣለና ዝብል ናብ ገዛ እናኸዱ ዝስድዎ ነበሩ ንኣብነት ሓደ ንሱ ኣብ ሶሻል ሚድያ ዝዛረብዎ ነበሩ ሕማቕ ዘረባታት ብምሉእ ኣኻኺቦም ከም ቀዳማይ ነጥቢ ክሕዝሎም ክኢሎም ከይዝ ማለት እዩ ካልኣይ ምድብ ጉዳይ ጥርጣረ እቲ ቀዳማይ ስጉምቲ ብዓይኒ በዓል መዚ ኣብ ገምገም ዘሎ ጉዳይ ጸረ ቋሚ ጻዕሪ ናይ መጀመርታ ጭቡጥ ምልክታት ከም ዘሎ ዘርኢ እንተኾይኑ ቤት ጽሕፈት ሓለዋ ቅዋም ነዚ ጉዳይ ክዕብዮ እዩ እቲ ዝቐጽል ደረጃ ድማ እቲ ዝተጠርጠረ ጉዳይ እዩ ካብ ከምዚ ካልኣይ መድረኽ ጀሚሩ ቤት ጽሕፈት ሓለዋ ሕገ መንግስቲ ነቲ ኣብ ሕቶ ዝኣቱ ጉጅለ ክከታተሎ ይፍቀደሉ ሕጂ ከም ናይ ተዓዘብቲ ኣቕሓ ትቁፀር ማለት እዩ ሕጂ እንታይ ማለት እዚ መብዛሕትኡ ሰብ ንኣብነት ኣነ ንዓይን ተደልዮምኒ መንግስቲ ጀርመን ሰብ ልእኹለይ ሰብ ልኢኹም ድማ በቲ ኩሉ ዝገብሮ ቀሲሎም 100% ምስኮኑ ንዓይ ሓደ ነገር ይህቡን ማለት እዩ ወይ ውሳኔ ይህቡን ማለት እዩ ልክዕ ድማ ንኣፍቲ ብዙሕ ዓመት ተኸታቲሎም እዮም ኣብ ቤት ጽሕፈቶም ይኹኑ ወላ ኣብ ዝተፈላለየ ኣብ መወዳእታ ከራገጹ ክኢሎም ማለት እዩ ሳልሳይ ምድብ ዝተራገጹ ኣኽረርቲ ዝምባለታት ሳልሳይ ደረጃ ህላወ ዝተራገጹ ኣኽረርቲ ዝምባለታት እዩ ኣብዚ ደረጃ እዚ እቲ ጥርጣረ ድሮ ኣዝዩ ሱር ሰዲዱ ስለ ዘሎ ብዓይኒ ቤት ጽሕፈት ሓለዋ ቅዋም ተራጊጹ ኣኽራሪ ምዃኑ እውን ቤት ጽሕፈት ፌደራል ሓለዋ ሕጊ መንግስቲ እውን ንህዝቢ ይፈልጥ እቶም ሰበስልጣን ብሕጊ ግዴታ ኣለዎም ስለዚ ኣብ ሳልሳይ ክላሲፊኬሽን ንሕተዋሂብካ ተራጊጹሎ ማለት እዩ ከምዚ ንኣፍዲ ዝሃብዎም ኣብ መወዳእታ ሬሽት ኤክስትሪሚስቲክ ወይ ድማ የመናይ ኣኽረርቲ ክበሃሉ ይከኣሉ ማለት እዩ ስለዚ 3 ምድብ ነዚ ይመስል ሕጂ መጀመርታ እቲ ቀዳማይ ነጥቢ ከም ትዕዝብቲ ኣብ ምዕዛብ እቲሞም ነይሮም ማለት እዩ ከመይ ማለት እዚ ጀርመን ክዕዘበካ ንሕደልዩ ኣብ ትዕዝብቲ ክትወካ ንሕደልዩ እንታይ ክገብር ይኽእል ምዕዛብ ማለት ብልክዕ እንታይ ማለት እዩ ቤት ጽሕፈት ሓለዋ ሕጊ መንግስቲ ፌደራል ንኻልኣይን ሳልሳይን ደረጃ ብምኽታል ነቲ 3 ደረጃታት ዝበልናዮ ኣቑሑት ስልያዊ መንገዲ እውን ክጥቀም ይኽእል ብስልያ ማለት ንኣብነት እቲ በዓል መዚ ብመትከል ሓበሬታ ዝህቡ ሰብ ክምልመል ይኽእል እዩ ማለት ካብ ከባቢ እቲ ውድብ ንዝመፁ ሰባት ንሓበሬታ ክኸፍሎም ይኽእል ብተወሳኺ ኣብ ትሕቲ ዝተወሰኑ ካልእ ኩነታት ንሰባት ክዕዘብ ወይ ኣብ ጽንኩር ኩነታት ከይተረፈ ኣብ ትሕቲ ዝተወሰኑ ኩነታት ቴሌኮሙኒኬሽን ክከታተል ይኽእል ስለዚ እቲ መንግስቲ ክዕዘቦም ንሕደልዩ ነቶም ኩሎም ውድባት ብኩሉ መልክዕ ብቴሌኮሙኒኬሽን ብኩሉ ክዕዘቦም ይኽእል ማለት እዩ ኣብ መወዳእታ ብሰባት ኹን ወላ ብኻልእ ብኩሉ ክከታተለካ ይኽእል ማለት እዩ እቲ መደባ ንኣፍዲ ኣብ ቡንደስታግ እንታይ ማለት እዩ እቲ ክላሲፊኬሽን ዝበሃል ዘሎሲ ንኣፍዲ ኣብቲ ቡንደስታግ እንታይ ከጋጥሞም ይኽእል እንታይ ማለት እዩ እቲ መደባ ኣብ ስራሕ ኣብ ቡንደስታግ ኣውቶማቲክ ጽልዋ የብሉን ኣብ ቡንደስታግ ወላ ሓንቲ ጽልዋ የብሉን እዚ ክላሲፊኬሽን ይብለው እቲ ውድብ ኣይተኸልከለን ኣብ ምርጫታት ክትሳተፍ ክትቀጽል ትኽእል ኢኻ ይኽእሉ እዮም ማለት እዩ ወከልታ ድማ ኣብ ቡንደስታግ ኮፍ ምባሎም ይቆጽሉ ከም ተቀደሞም ማለት እዩ ይኹን እምበር እቲ ውሳኔ ብተዘዋዋሪ ፖለቲካዊ ሳዕቤን ክህልዎ ይኽእል እዩ
عبس عبين كنا له نابنت أبوندستاغ نأفتي ناي كوميتي أبو منبر سلطان ديو ويس بيت صحفت مكتل بريزيدنت كوهاو زبل وسنتات يصبيلو أفتي كعبي دليلو كم زمرح جرمن كون دليو أبوندستاغ تصبل كله دليو سلازي إذا كله جن تصروا أخو قبره لمي تحدش مدبا أب مرج أخم زيام زبولو أبيت صحفت تصلوا كله وديو أي كإلن أبالات بايتو أبز أصلو سمنات كوسن وزلهم نكريو كم تسبولكم مقدمة دي حلوهم كقولسة نأفتي كومبليت فربوتن كعصوم دليل مالو كم عينت زر بالو سلازين دحر نبكال سوا نبتل على واي بيت فر نحن حليفو نسند دحر صديقو كخون خير تزيو كين يجن عم قدلو مالتي بحجز مز نقرات ما بزيح زلو 4 عامات وسير لهم كام نورمال ترتي زبل شبه يبامو نيرم أبز حجوان جن نبى حقي زي أتوم آخرت يوم زبل شم يمنا يا آخرت زبل شم تهاي بمالتيو اتم هالدبا نخلو زخل والدبا وجدان تمالتيو زي classification نخلو سي زخل والدبا وجدا مالت تمالتيو أفتي تراويسو يمناوي آخر مخانو مالتيو يمناو آخر تباهيلو كنسو أي تخل كلان سلازي أب مرج أهات تساتفنت كتقصلن أبايتوتات كتوكلن تخليخا يخول يوم مالتيو كم زعينت مدبا ناي جدن اجدا كسعبيو زبل اوتوماتيك تقلبون يلن نسو دما استفلي حقاون بوليتيكاون غدايو فدرال حق منغساو بيت فردي طراي يو نحاده ودب كاجد زخل እዚ ድማ ኣፍሉይ ኣግባብ ጥራይ ኣፍሉይ መመልከቲ እገዳ ዝተመርኮሰ ነዚ ሕቶ ከቕርቡ ዝኽእሉ መንግስቲ ፌደራል ቤት ምኽሪ ፌደራል ወይ ቡንደስታግ ጥራይ እዩ እምበኣር እዚ ፍጸም ድዩ ኣይፍጸምን ፖለቲካዊ ውሳነ እዩ ይኹን እምበር ንሕገ መንግስቲ ዝሕሉ ትካል ኣብ ትሕቲ ዝኾነ ይኹን ኩነታት ነዚ ትሕቶ ከቕርብ ኣይክእልን ይኹን እምበር ኣብ ቀጻሊ ኣብ ካልስርዎ ኣብ ዝልኾ ማለት እዩ ቡንደስፋፋስን ከረሽት ኣሎ كل وسنتات مسمصه نزيم كبوم ازيوم ናይ ካልስዎ እንዳዓለወት ቤት ፍርድ ድማ ውሳነ ህቡ ንሳተም ተወሲኖም ወዲሎ ናብነት ኣብ ጀርመን ጌጋ መሪሕነት ምርጫ ንሕራጋጢሙ እዚኦም ይካተልዎም እዞም ናይ ካልስዎ ማለት እዩ እንድሕር ጌጋ ተፈጺሙ ንሶም ድማ ተጠቆብሉ ይኽሉ ናብነት መራሒ ናይ ጀርመን ሓድሽ ፍሬድሪሽ ሜርስ መጽኢሎ ክምረጽ ይዕለ 6 ወርሒ على 6 ጉንበት على محلها قبري مالتيو جيجان كم زنبر ندحر أمينهم كن زيوم تتوكبلوا خول مالتيو سلازي أفت دما ندحر بخلهم ودبات تتوكبلوا لهم كاب بنستاك اللي لهم كاب زخون مريحنا جرم كنت أفول لهم نحيلهم نحر عز دقامه زيوم دما ندحر عز دقامه زم بندس ففاسن قرشت كبك آخر مالتيو كسب حجيجن مسرح يزلوا مالتيو قصيلو استراغص ايمناو اخراري تباهيلو نممداب زخون صحفات مؤكاب انت واحد بخفيل كمز عينت اجدا بوليتيكاوي مداي انت تتدليو نخقرب زخلنا اجدا مملكتي نممخناي كوعل يخل امدبا نايتن منغستاو محبرات انتي فيليالو اب كلاسيفيكيشن نايتن منغستاو محبرات انتي فيليالو اوكي ኣብ ጀርመን ቤት ጽሕፈት ሓለዋ ቁዋም ብደረጃ ፌደራል ቤት ጽሕፈት ሓለዋ ሕገ መንግስቲ ፌደራል ከምኡውን ንሓለዋ ሕገ መንግስቲ 16 ኣብያተ ጽሕፈት ክልል ይምቀል ክሳብ ሕጂ ቤት ጽሕፈት ፌደራል ሓለዋ ቁዋም ንፌደራላዊ ሰልፊ ኣፍዲ ከም ጡርጡር ጉዳይ ዘርዚርዎ መንባሩ ኣብ ካልኣይ ምድብ ኣእቲወሎ እዚ ኣብ ሓይሎ መንግስታዊ ማሕበራዊ ኮሚዩ ንኣብነት ኣብ ባደን-ቨርተንበርግ ኣብ ቱሪንገን ዛክሰን كمون زاكسن أنهالت سمزي قوامي حلوة اتي جزءاتات نتن زملكتن محبرات جزءاتات أفدي بيت صحفة حلوة حق منقص فدرال زون نملا ودب أبز العالم مدب مجيبو له مالتيو أفدي كاب مدباو كلاسيفيكيشن ككالاخر يخلديو زي بالحطة هو بيت صحفة حلوة حق منقصي بحقي زقياديو أبيات فري دما نسرح سبسلطان بحقاوي منجدي كجمجما يخلين ببيت صحفة حلوة حاجة منجستي كتتل زجبروا لزخون السب عبيت فري تجوارات تتجال كجمجم يخليو أفدي درو أنصارتي فدرلا وسلفي تورت أرجوداي إلهم ممدابو كسي أقريب له أستعنا لنا
ማለት ኣፍዲ ጡርጡር መኻኑ ወይ ድማ አንጻር እቲ ፌደራላዊ ሰልፊ ስለዝተባሃለሲ ክሲ ኣብ ልዕሊ መንግስቲ ጀርመንሲ መስሪቱ ሎ ማለት እዩ ግን ኣይተዓወተን ኣብ ክልቲኡ ቀዳማይን ካልኣይን ኣጋጣሚታት ኣብ ፍርዲ ማለት እዩ መምሕደራዊ ቤት ፍርዲ ኮሎንን ኣብ ሙንስተርን ዝርከብ ላዕለዋይ መምሕደራዊ ቤት ፍርዲ ሰሜን ራይን ዌስትፋልን ንኸምዚ ዝኣምሰለ ምደባ ንምምኽናይ እኹል ጭቡጥ መርትዖ ረኺበን ኣብዚ ሕጂ እዋን ኣፍዲ ነቲ ጉዳይ ናብ ቤት ፍርዲ መምሕዳር ፌደራል ንምቕራብ ይፍትን ኣሎ ኣብ ትሪንገን ዛክሰን ኣናሃልት ኣኽራር ተባሂሉ ዝነበረ ምደባ ክሳብ ሕጂ ብዝኾነ ቤት ፍርዲ ኣይተገልበጠን ኣፍዲ ነቲ ዝተራገፀ የመናዊ ኣኽራሪ ዝብል ምደባ ኣብ ቤት ፍርዲ ብፍሉይ ክቃወሞ ይኽእል እዩ እዚ ኣገባብ እዚ ድሒሩ ንነዊሕ እዋን እንደገና ብቤት ፍርዲ ክሓልፍ ይኽእል እዚ ነቶም ኣባላት ኣፍዲ ዝኾነ ኣገልግሎቲ መንግስቲ እንታይ ማለት እዩ ነቶም ኣባላት ኣፍዲ እንታይ ፀገማት ከጋጥሞም ይኽእል ሃገራዊ ኣገልግሎቲ ንመንግስቲ ናይ ተኣማንነት ፍሉይ ግዴታ ኣለዎም ነቲ ናፃን ዲሞክራሲያዊን መሰረታዊ ስርዓት ብንጥፈት ክገድፉን ኣብ ልዕሊኡ ገለልተኛታት ክኾኑን ወላ ክቃወሙን ይብሎምን ንሓደ ሃገራዊ ስራሕተኛ ካብ ስራሕ ንምእላይ ገምጋም ቤት ጽሕፈት ፌደራል ሓለዋ ሕገ መንግስቲ ጥራይ ንምውካስ እኹል ኣይኮነን ኣብ ክንዱኡስ ስብእና ፍሉይ ንጥፈት መርገፂ እቲ በዓል ስልጣንን ክብደት ናይቲ ዲስፕሊናዊ ገበንን ኣብ ግምት ምእታው ኩለ መድያዊ ገምጋም ይካየድ ኣብ ከምዚ ዓይነት ኣግባብ ኣባልነት ኣብ ኣፍዲ ድሒሩኡ ከም ናይ ዲስፕሊናዊ ገበን ክምርመር ምተገደደ ይኹን እምበር እቲ ኣብ ሕቶ ዝኣቱ በዓል ስልጣን ኣብቲ ውድብ ስልጣን ይሕዝ ድዩ ኣይሕዝን ኣብዚ ተግባር እዚ ብልክዕ ኣይመላለስን ስለዚ ኣብዚ እውን ኩሎም ኣገልገልቲ መንግስቲ ኣፍዲ ክወፁ ኣለዎም ዝብል ኣውቶማቲክ ረዋሒ የለን ከምኡውን ከምቲ ዝተገልጸ ኣፍዲ ሕጂ እውን እዚ መደብ ብቤት ፍርዲ ክገምገም ይኽእል እቲ ምደባ እንተዘይ ተቐቢሉ እቲ ኩነታት መሊሱ ምተቐየረ ስለዚ እንታይ ማለት እዩ ክብራ ተዓዘብቲ እቶም ኣባላት ኣፍዲ ዝኾነ ፀገማት ክመፅኦም ይኽእሉ ዝብል ሕቶ ከም ሬሽት ኤክስትሪሚስቲክ ክቕበልዎ ኣለዎም ናይ ግድን ክቕበሉ ተዘይክኢሎም ድማ መቕፃዕቲ ክመፅኦም እዩ ከም ዝተረዳእና ናዓይ ማለት እዩ ምክንያቱ ሕጊ ጀርመን ዝበሎም ከኣምንለዎም ምክንያቱ ተመርሚሩ በቲ ናይ ውሽጣዊ ጉዳያት ናይ ጀርመን ስለዝተረድእዎ ስለዝፈለጥዎ ማለት እዩ ነዊሕ ዓመት ወሲዱሎም ስለዚ ነቲ ሕጊ ጀርመን ከማልኡ ክቕበልዎ ኣለዎም ክቕበሉ ተዘይክኢሎም ግን ግዴታ ኣይኮነን ማለት ናብቲ ላዕለዋይ ኣካል ይሓልፍ ማለት እዩ ስለዚ ብውልቃዊ ዝመፆም ሽግር ከም ዘይብሉ ግን ይገልጹ ኣለዉ ኣፍዲ ንዴሞክራሲ ዝዓበየ ስግኣት እዩ ዝብል ሕቶ እውን ኣሎ ንኣፍዲ ብርግፅ የመናዊ ኣኽራሪ ተባሂሉ ምምዳቡ ዘገርም ኣይኮነን ይብል ክኢላ የመናዊ ኣኽራሪነት ኩነት ንሓደ ብዛዕባ ናይ የመናዊ ኣኽራሪ ዘጽንዐ ሰብ እንታይ ይብላ ኣሎ ንኣፍዲ ብርግፅ የመናዊ ኣኽራሪ ተባሂሉ ምምዳቡ ዘገርም ኣይኮነን ምክንያቱ ንሪኦም ኣለና እንታይ ይገብሩ ኣብ ገዛ ኮይዶም ገለ ናይ ስደተኛት ክወፅሎም ይብሉ ብዘየገድስ ኣብዚ ዓዲ ኻ ተወሊድካ ወላ ናይ ጀርመን ፓስፖርት ዘለካ ብዘየገድስ ንኩሉ ሓደ ዓይነት ጸሊም ስለዝኾነ ንኩሉ ሓደ ዓይነት ብዎ ኣብዚ ተወለደ ብዘየገድስ ማለት እዩ ንኩሉ ጻዕራ ስለዝኾነ ንኩሉ ስደተኛ ንኣብነት ጸሊም ፀጉሪ ተኮይኑ ንኩሉ ክወፅእ ኣለዎ ብሉኻ እዚኦም ሕጂ ብርግፅ የመናዊ ኣኽራር ምዃኖም ኩሉ ሰብ ፈልጦም እዩ ብመሰረቱ ኩሉ ግዜ ኣብ ዙርያ 3 መትከላት እዩ ዝዝወር እዚ ምግሃስ መትከል ክብሪ ሰብኣዊ ክብሪ እዩ እዚ ድማ ብዝነኣሰ መግለፂታት ኣብ ንዕቐት ኣብ ሓፈሻዊ ምግባር ብፍላይ ኣብ ልዕሊ ድሕረ ባይታ ስደት ዘለዎም ሰባትን ኣንጻር ኣስላምን ክረአ ይከኣል ንኣብነት ኣንጻር ኣስላምን ኣንጻር ስደተኛታትን ኣንጻር ኩሎምን ኣፍዲ ፍሉይ ትምካሕትን ክሳይን ዘለዎም ማለት እዩ ንመትከል ዲሞክራሲ ዝጥሕስ ማለት ንመንግስትን ተካላቱን ንምንዓቕ ንኣብነት ንመትከል ልዕልና ሕጊ ዝጥሕስ እዩ ንኣብነት ንመንግስቲ ጀርመን እውን ብጣዕሚ ጥዕምዎ ብጣዕሚ ዝንዕቆ ነዚ ጀርመን ዝኸዶ ፕሪንሲፕል ማለት እዩ ስለዚ ንሳቶም ካብቲ ሕጊ ወፃኢ እዩ ምክንያቱ ሕጊ
ናይ ኤውሮጳ ሙሉእ ክፍርሱ ዝፅዕሩ እዮም ማለት እዩ እቲ ከቢድ ርእሲ ኮይኑ ዘሎ ሕጂ ከም ተወሳኺ ጻውዒት እገዳ ኣፍዲ እናዓበየ ኸይዳ ኣሎ ማለት እዩ ካብ ኩሎም ወገናት ማለት እዩ ድሕሪ ዳግመ ምድብ ድሕሪ እቲ ዳግመ ክላሲፊኬሽን ዝተዋህቦም ናይ ኣፍዲ ብቤት ጽሕፈት ፌደራል ሓለዋ ቅዋም ኣብ ልዕሊ እቲ ሰልፊ እገዳ ክግበር ዝቐርብ ጻውዒታት እናዓበየ ኸይዳ ኣሎ ግን ናይ መጠንቀቕታ ድምፅታት እውን ኣሎ ኣፍዲ ንነፍሱ ከም ገበን ኮይኑ ይርዮን ብሕጋዊ መንገዲ ንነፍሱ ይከላኸል ኣሎ ንነፍሱ ከላኸል ናይ ግድን እዩ ምክንያቱ ዘዝመፅኦ ክሲ ይነፅጎን ዘዝመፅኦ ክሲ ድማ ኣብ ልዕሊኡ ክሲ ይመስርት ኣሎ ስለዚ ነፍሱ ይከላኸል ኣሎ ኣፍዲ ኣንጻር እቲ ነፃ ዲሞክራሲያዊ መሰረታዊ ስርዓት ጻዕርታት ይግበር ኣሎ ኣፍዲ ኣንጻር እቲ ነፃ ዲሞክራሲያዊ መሰረታዊ ስርዓት ጻዕርታት ይግበር ኣሎ ምክንያቱ ኣብ ጀርመን መሰረታዊ ንኽዛረቡ ስለ ዘፍቅዱሎም መሰረታዊ ወላ ዝኾነ ጸገማት ንሕራ ኣጋጢሙስ ንስኻ እውን ኣንጻሩ ንኽትምልስ ስለ ዝፍቅደካ እቲ ማይኒንግ ፍራይሃይት ወይ ድማ እቲ ናፃ ናይ ምዝራብ ስለ ዘሎ ከም ድሌቶም ኣፍቲ ክገላበጡ እቲ ሕጊ እውን የፍቅዱሎም እዩ እዚ ጥርጣረ እዚ ተረጋጊጹን ብኣገደስቲ ክፈላት ድማ ርግፀኛ ኮይኑ ከም ዘሎን ገምጋም ቤት ጽሕፈት ፌደራል ሓለዋ ቅዋም BFV ይሕብር ሕጂ እቲ ፖለቲካዊ ክትዕ እናተጠናኸረ ይኸይድ ኣሎ ካብቲ ምደባ ኣፍዲ ከም የመናዊ ኣኽራሪ እንታይ ሳዕቤን ክወስድ ኣለዎ ኣብ ትኹረት ንሓደ ውድብ ንምእጋድ መስርሕ ምጅማር መንግስቲ ፌደራል ቡንደስታግ ወይ ቡንደስራት እገዳ ክሓትት ይኽእል እዩ ቤት ፍርዲ ሕገ መንግስታዊ ፌደራል ኣብ ሓደ መመልከቲ ይውስን ኣብ ረባሓን ጉድኣትን ዝርአ ኣረኣያውን ኣብ ውሽጢ ውድባት ኣካታይ እዩ ስለዚ እንታይ እዮም ዝብሉ ዘለዉ ዲሞክራሲ ንምሕላው እገዳ ክንገብረሎም ኣለና ምክንያቱ እዚኣቶም ኣፍዲ ዲሞክራሲ ኣይኽብሩን እዮም ኣንጻር ዲሞክራሲ እዮም ብለዎ ማለት እዩ ቀዳማይ ሚኒስተር ሽሌስቪግ ሆልሽታይን ዳንኤል ጉንተር ካብ መጻኢ ኣመሓዳሪ ሰልፊ ሲዲኡ ንጹር መረገፂ ሒዙ ተዛሪቡ ሕጂ ፌደራላዊ መንግስቲ ዲሞክራሲና ንምሕላው መስርሕ እገዳ ብቁልጡፍ ክብገስ ኣለዎ ስለዚ ኩላቶም ይዛረቡለው ብዛዕባ እገዳት ሕጂ ብዛዕባ እገዳ ኩሎም ይዛረቡለው ምክንያቱ ክንእግዶም ኣለና እዚ ሕጂ ኣብ ዝመፁ ሰሙናት ካልእ ኣርእስቲ ክኸውን ይኽእል እዩ ክእገዱ ክእሉ ወላ ዝተፋለየ ድሕርና ግን ክርአና ንምሕላው መስርሕ እገዳ ብቁልጡፍ ክብገስ ኣለዎ ክብል ንሽፒገል ገሊጹ ሓይሊ ስራሕ ሲዲኡ እውን ነዚ ዝድግፍ ተዛሪቡ እቲ ብቤት ጽሕፈት ፌደራል ሓለዋ ቅዋም ዝወሃብ ውሳኔ ንኣገባብ እገዳ ዘድሊ መሰረት ዝህብ እዩ ይብል ፈጻሚ ቦርድ ክርስቲያን ዴሞክራሲያዊ ማሕበር ሰራሕተኛታት ጀርመን CDA ንመጀመርያ ግዜ ብመጽሔት ስተርን ዝተዘርግሐ መግለጺ ዝሓሸ ፖሊሲታት ጥራይ ነዚ ንምምካት ኣዝዩ ኣጸጋሚ ክገብሩ እዩ ቀዳማይ ሚኒስተር ዛክሰን ሚሻኤል ክሬሽማ ማለት እዩ ጸላእቲ ዲሞክራሲ ብመንግስቲ ጥራይ ክቃለስ ከም ዘይክእል ኣስሚሩሉ ምክልኻል ዲሞክራሲ ኣብ ማእከል ሕብረተሰብ ይጅምር ዝሕጂ ዓቢ ዘረባ እዩ ምክልኻል ዲሞክራሲ ኣብ ማእከል ሕብረተሰብ ይጅምር እዚኣቶም ግን ኣብ ማእከል ሕብረተሰብ ኮይኖም ንስደተኛታት ዘዋርዱ ዘለዉ ብቤት ጽሕፈት ፌደራል ሓለዋ ሕጊ መንግስቲ ዝተገበረ ምደባ ንጹር ምልክት እዩ ክብል እቲ ፖለቲከኛ ሲዲኡ ኣስሚሩሉ ኣብ መወዳእታ ምክልኻል ከም ተኽእሎ እንታይ ክከላኸሉ ክእሉ ኣፍዲ ማለት እዩ እቲ መጻኢ መሻርክቲ ጥምረት ዝኾነ SPD ገና ብዛዕባ እቲ ጭቡጥ ሳዕቤናት ጥንቁቕ እዩ መራሒ እቲ ሰልፊ ላረስ ክሊንግቤል ኣገባብ እገዳ ክግብር ከም ዝኽእል ገሊጽዎ መጀመርያ ዕሙቕ ዝበለ ምርመራ ክካየድ ኣለዎ ንሱ ንጋዜጣ ቢልድ ኣብ ዝሃቦ መግለጺ ከምቶም ፖለቲካዊ ውሳነታት ዝወስዱ ሕጂ እውን ዲሞክራሲና ካብ ጸላእቲ ዲሞክራሲ ናይ ምክልኻል ሓላፍነት ኣለና ክብል ንጋዜጣ ቢልድ ኣብ ዝሃቦ መግለጺ ነቲ ዝመጽእ ጥምረት መንግስቲ ብምጥቃስ ገሊጹ ድሕሪ እዚ ጸብጻብ ግን ቁልጡፍ ኣርእስቲ ንምፍራይ ተገዳስነት የብለን ይብል እቲ ምክትል ቻንስለር ዝተመዘዘ ነቲ ቤት ጽሕፈት ፌደራል ሓለዋ ቅዋም ንኣፍዲ ይኹን እምበር ኣብ ሓደ እዋን ካብቶም ነፃ ሰበስልጣን ንጹር ትእዛዝ ክህሉ እዩ ሕጂ ክትዋሳ ኣለኩም ክቡራት ፖለቲከኛታት ክብል ዝብል ክኸውን ይኽእል ይብል ማለት ኣስሚዑ ማለት እዩ ስለዚ እንታይና ክንብል ንኽእል እዚ ኩሉ ዝሰማዕናዮ ኣርእስቲ ብዙሕ እዩ ነይሩ ሕፅራ ኣቢለ ፀሚቐዮ ማለት እዩ
ስለዚህ ብዙሕ ብዛዕባ ኣፍዲ ዝበሃዘሎ ብሓፂሩ ግን ቤት ጽሕፈት ፌደራል ሓለዋ ቅዋም እቲ ነዊሕ እዋን ክጥምቶም ጸኒሖም 4 ዓመት ዝኸውን ክሳብ ሕጂ ከም ጥርጡራት እዮም ተወሲዶም ጥርጡር ጉዳይ ዝብል ሽም ተዋሂቦም ነይሩ ሕጂ ግን ብርግጽ የመናዊ ኣኽረርቲ ክባህሉ ክኢሎም ማለት እዩ ስለዚ ኣገልግሎት ስድልያ ውሽጣዊ ሃገር ጀርመን ማለት እዩ ነዚኦም ከም ሬሽት ኤክስትሪሚስቲክ ዝብል ሂብዎም ማለት እዩ ስለዚ እዞም ኣፍዲ ንዴሞክራሲ ዝዓበየ ስግኣት ከም ምዃኖም ተራጊጹሎም ኣሎ እገዳውን ክህሉ ኣይክህሉን እቶም ፖለቲከኛታት ላዕልን ታሕትን ብለው ምክንያቱ እታ ሰዓት ሕጂ እያ ንጠቀመላ ብለው ስለዚ ክመጽእ ዝኽእል ኣብ ጀርመን ብጣዕሚ ከቢድ እዩ ምክንያቱ ንሪኦ ኣለና እቶም ኣፍዲ ናበይ ይኸዱ እቶም መንእስያት ድማ ንዖም ድግፎም ኣለዉ ኣብ ዝኾነ ስራሕ ክትሰምዕ ከለኻ ስደተኛታት በዚሖም እዮም ዝብሉ ከመይ ክኸውን ይኽእል ክንሪኦና ኣይኮነን ግን ጀርመን ኣብ ስግኣት ኣላ እንድሕር እዚኦም ከም ገሌሎም ሽም ክረኽቡ ጀሚሮም እታ ጀርመን ኣብ ሓደጋ ክትኣትያ ማለት እዩ ስለዚ ብሕፅር ዝበለ ፕሮፌሽናል ኣይኮን ኩን ዘቕረብክዎ ከምዚ ኖርማል ሕፅር ኣቢለ ኣንቢብዮ ግን ምክንያቱ ስለ ደኺመ ዝነበርኩ ከምብቦ ንዓየይ ቁርብ ስለ ዝበርታዕኒ ስለዚ ኖርማል ኮይነ ከም ዘረባ ገሊፀልኩም ስለዚ ከምዚ ዓይነት ንሕና ቀሪበ ድማ ንዓይ ፍኹስ ስለኒ ብዙሕ ስራሕ ድማ ክሰርሕ ይኽእል ምክንያቱ እንድሕር ከም ፕሮፌሽናል ክሰርሖ ኮይነ ንዓይ ስለ ዘድክመኒ ንክሰርሕ እውን ብዙሕ ኣይተባብዓንን እዩ ከም ኢንፎርሜሽን ግን ናተይ ሓይሊ እዩ ኢንፎርሜሽን ክበኩም ይኽእል እየ ዝኾነ መደባት እውን እንድሕር ተወሳኺ ብዛዕባ ኣፍዲ እንተሎ ኮይኑ ክቐርበልኩም እየ ናይ ሎም መደብ ነዚ መስል ሰዓት 1:40 ዳርጋ ሰዓት 2 ለይቲ እሰራሓ ዘለኹ ዛ ቪድዮ እዚኣ ምክንያቱ ብዛዕባኡ ክፀምቕ ብዛዕባኡ ዝኾነ ቪድዮ ክሰርሕ ምክንያቱ ንጎ ከዓ ስራሕ እየ ስለዚ ምስቲ ግዜ ዝሓፅረኒ ኣብቲ ትርፊ ግዜይ ዩቲዩብ ክሰርሕ ስለዝደሊ ፅባሕ ንጎ ካልእ መደብ እውን ክዝርጋሕ ክፈትን እየ ስለዚ ናይ ሎም መደብ ነዚ መስል ክሳብ ብካልእ መደብ ንራኸብ ሰላም ወሰናይ ቻው ቻው